ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ሰላጣን ኮሚደረን ንተኸታታሊ 30 መዓልቲ እንተበሊዕና ኣብ ሰውነትና እንታይ ይፍጠር ብዝብል ርእስቲ መደብ ሒዘልኩም መፅእ ኣለኹ። ኮሚደረን ሰላጣን ኣብዚሕና ምብላዕና ንጥዕናናን ንሰውነትናን ዝህበና ብሉፃት ጥቕምታት ኣስፈሐ ቢልና ክንርኢና እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቕርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። 10 ጥቕምታት ኮሚደረ ካብ ብዙሕ ብውሕዱ ክንርኢ። ኮሚደረ ብመልክዕ ደረቕ በይኑ ብጽማቕ ኣብ ሓዊ ምስ ዝተፈላለዩ ፀብሒ ኣብ ካልኦት ተመሳሰልቲ ኣሕምልቲ ድማ ብዛሕላ ምውሳድ ይከኣል እዩ። ጥቕምታቱ ክንርኢ እንተለና ቀዳማይ ንፅባቐ ፀጉሪ እዩ። ኮሚደረ ምስ ንምገብ ኣብ ኮሚደረ ዘለው ንጥረ ነገራት ፀጉርና ፀሊምን ጠንካራን ክኸውን ብምሕጋዝ ቀልጢፉ ክነውሐልናን ንኸይረግፍን ይከላኸልልና እዩ። ሓደ ኮሚደረ ን30 መዓልቲ በሊዕኹም ፈትንዎ። እቲ ካልኣይ ጥቕሚ ኮሚደረ ድማ ኣብ ደምና ንዝፍጠሩ ዝተፈላለዩ ሕማማት ይከላኸለልና። ኮሚደረ ኣንቲ ኦክሲዳይት ወይ ድማ ልዑል ኦክሲጅንን ሃይድሮጅንን ስለ ዘለዎ ደምና ከይረግእን ስሩዕ ዑደቱ ክቕፅልን ይሕግዘና። እቲ ሳልሳይ ጥቕሚ ኮሚደረ ድማ ንጥዕና ልቢ እዩ። ኮሚደረ ብቪታሚን ቢ ፖታሽየምን ሪች ስለ ዝኾነ ንኮሌስትሮል ብምቕናስ ጥዑይን ጠንካራን ልቢ ክህልወና ብምሕጋዝ ካብ ድፍኢት ደምን ተመሳሰልቲ ሕማም ሰራውር ደምን ይከላኸለልና እዩ። እቲ ራብዓይ ጥቕሚ ኮሚደረ ድማ ኣዝዮም ገጀፍቲ ክብደት ንዘለዎም ሰባት ክብደት ክቕንሰሎም ይኽእል እዩ። እዚ ክብል እንከለኹ ዕለታዊ ዳርጋ ኩሉ ግዜ ከምዚ ዓይነት ካብ ካሎሪን ነፃ ዝኾኑ ምግቢ እንድሕር ተመጊቦም ክብደቶም ከም ዝቕንሱ ይንገር። ሓምሻይ ጥቕሚ ኮሚደረ ድማ ንመኽፈቲ ሽውሃት ይጠቅም። ኮሚደረ ምስ ጉዕ፣ ፃዕዳ ሽጉርትን ሰላጣን ኣቾቶን ብምሕዋስ ምስ ትምገብ ሽውሃትካ ይኽፈተልካ እዩ። እቲ ሻድሻይ ጥቕሚ ኮሚደረ ድማ ንፅባቐ ቆርበት ኣዝዩ ጠቃሚ እዩ። ኮሚደረ ብመልክዕ ጽማቕ ወይ ድማ ብጥርኡ ምስ ንጥቀመሉ ቆርበትና ክልስልስን ንኸይጨማደድን ይሕግዘና። ኣብነት ንምጥቃስ ኣብ ቆርበትና ዘየድልዩ ደቀቕቲ ዕንፍራራት ብገለ ከባቢ ክፋል ገጽካ ካብ ምጽላምን ይከላኸለልና እዩ። ኣብ መበል 7ይ ንሪኦ ጥቕሚ ኮሚደረ ድማ ንነብሰ ፁር ኣዶ ልዑል ጥቕሚ ዘለዎ እዩ። ሓኻይም ስነ ጥዕና መዋልድቲ ከም ዝሕብርዎ ሓንቲ ነብሰ ፁር ኣዶ ኮሚደረ ምስ ትምገብ ንዓኣ ይኹን ነቲ ህፃን ዓብይ ጥቕሚ ከም ዘለዎ ይሕበር። ኣብ ኮሚደረ ውሽጢ ቫይታሚን ሲ ኤን ቢን ዝሃፍተመ ስለ ዝኾነ ፎሊኮሲድ ዝበሃል ውሑድ ብምፍጣር ቀያሕቲ ዋህዮታት ደም ክውስኹን ክንቀሳቐሱን ብምግባር ኣብ ኮፍ ዝበለቶን ምድቃሳን ካብ ምርብራብን ምድንዛዝን ኣካላት ዘድሕና እዩ ኮሚደረ። ኣብ መበል 8ይ ንሪኦ ጥቕሚ ኮሚደረ ድማ ንካንሰር ሳምባን ጡብን ይከላኸለልና እዩ። ከም ዝፍለጥ ኮሚደረ አንቲኦክሲዳንት ዝበሃል ንጥረ ነገር ስለ ዘለዎ እዚ ድማ ደም ብግቡእ ክፀሪ ብምግባር ካብዞም ሕማማት እዚኦም ይከላኸለልና እዩ። ኣብ መበል 9ይ ንሪኦ ጥቕሚ ኮሚደረ ድማ ዓፅምና ተሪር ክኸውን ዝገብር እዩ። ካብ 160 ግራም ኮሚደረ ንዓፅምና ጥዕና ዝህብ ውፅኢት ቫይታሚን 16.5% ይግመት። ዳርጋ ሙሉእ ንሙሉእ ኣብ ጥዕናና ውዒሉ ማለት እዩ። መዓዝ እዚ ጥራሕ ናይ ዕፅምትና ትሹታት ከይኣርጉን ከይደኽሙን እውን ይሕግዘና እዩ። ኣብ መበል 10ይን ናይ መወዳእታ ንሪኦ ጥቕሚ ኮሚደረ እንታይ እዩ? ዓይንና ብቐለልቲ ሕማማት ከይጥቃዕን ንጹርን ጉልሁን ክኾን ይሕግዘና እዩ። ከምቲ ቅድም ኢለ ዝሓበርኩልኩም ኮሚደረ ብቫይታሚን ኤ ቢ ከምኡውን ሲ ሪች ዝኾነ ምግቢ ስለ ዝኾነ ካብ ሕማም ዓይንን ዝተፈላለዩ ተመሳሰልቲ ሕማማትን ይከላኸለልና እዩ። ዕለታዊ ሓደ ኮሚደረ ን30 መዓልቲ ብምውሳድ ውፅኢቱ ክትሪኡ ትኽእሉ ኢኹም። ቀፂልና ንሪኦ ጥቕምታት ሰላጣ እዩ። ጥቕምታት ሰላጣ ካብ ብዙሕ ብውሕዱ ክንሪኦም
ቀዳማይ ንሪኦ ጥቕሚ ሰላጣ እንታይ እዩ? ሰላጣ ብቫይታሚን ኤ ዝሃፍተመ ስለ ዝኾነ ካብ ዝተፈላለዩ ሕማማት ዓይኒ ይከላኸለልና። ኣብ መበል ካልኣይ ንሪኦ ጥቕሚ ሰላጣ ድማ ዓይንና ንጹርን ጉልህን ክኸውን ብምሕጋዝ ኣርሒቕና ናይ ምጥማትን ነፂርካ ንምርኣይን ልዑል ተራ ዘለዎ እዩ። እቲ ሳልሳይ ንሪኦ ጥቕሚ ድማ ሰላጣ ካብ ሕማም ጨጎራ ይከላኸለልና። ሰላጣ ብባህርያቱ ልስሉስ ስለ ዝኾነ ቶሎ ናይ ምሕቃቕ ተኽእሎ ኣለዎ። ኣብ መበል ራብዓይ ንሪኦ ጥቕሚ ሰላጣ ድማ ሰላጣ ንበዝሒ ሽኮርን ደምን ይቆፃፀሮ፣ ምክንያቱ ትሕዝቶ ካሎሪኡ ትሑት ስለ ዝኾነ እዩ። ኣብ መበል ሓምሻይ ንሪኦ ጥቕሚ ሰላጣ ድማ ንሰዓል፣ ንዓሶ፣ ንሕማም ልቢ፣ ንኹሊትን ካልኦትን ይከላኸል። ስለዚ ኣብ ምግብና ሰላጣ ክነዝውትር ይምከር። ኣብ መበል ሻድሻይ ንሪኦ ጥቕሚ ሰላጣ ድማ ሰላጣ ንፀጉርኻ ኣዝዩ ጠቃሚ ምግቢ እዩ። ሰላጣ ፖታሽየም፣ አይረን፣ ቫይታሚን ቢ፣ ቫይታሚን ሲ ኣዝዩ ዝመዓዘ ስለ ዝኾነ ፀጉርና ከይቁረፅን ጸሊምን ጠንካራን ክኾነልና ዝሕግዘና ዓይነት ምግቢ እዩ። ኣብ መበል ሻውዓይ ንሪኦ ጥቕሚ ሰላጣ ድማ ሰላጣ ኣብ ዑደት ደም ዝውውር ኦክሲጂኔትድ ናይ ምግባር ልዑል ግደ ኣለዎ። ኣብ መበል ሻምናይ ንሪኦ ጥቕሚ ሰላጣ ሰላጣ ንዓፅምና ኣዝዩ ድልዱልን ብፈሳሲ ካርቴጅ ዝተላበሰ ንክኸውን ዝሕግዘና እውን እዩ። ኣብ መበል ታሽዓይ ንሪኦ ጥቕሚ ሰላጣ እንታይ እዩ? ሰላጣ ከም ፀረ ቃንዛ መድሓኒት እውን ኮይኑ ከገልግለና ይኽእል። ርእስኹም ኣብ ተሓምሉ ግዜ ሰላጣ ምስ ለሚን ኮሚደረን ሓዊስኩም ጨው ከየብዛሕካ ምስ ትምገብ ንቃንዛታት ሕቆ፣ መገጣጠምቲ ኣካላት ሕማም፣ ርእስን ቃንዝኡን ይቕንሰልካ። ስለ ዝኾነ ሰላጣ እውን ከም ፀረ ቃንዛ ከገልግለና ዝኽእል ዓይነት ምግቢ እዩ። ኣብ መበል 10 ንሪኦ ጥቕሚ ሰላጣ እንታይ እዩ? ሰላጣ ንቆርበትና ኣዝዩ ክደምቕን ወዛም ክኸውንን ይገብሮ። ስለዚ እቲ ንኮስሞቲክስ ዝኽፈል ገንዘብ ንሰላጣ ተተውዕልዎ ዝበለፀ ይሕበር። ብፍላይ ድማ ደቂ ኣንስትዮ ካብዛ መደብ ተመሃራላ። ኣብ መበል 11 ንሪኦ ጥቕሚ ሰላጣ እንታይ እዩ? ድቃስ ኣብ ዝኣብየኩም ግዜ ሰላጣ ትምገቡን መዓልታዊ ተዘውትርዎ እንተኮይንኩም ነቲ ናይ መደቀሲ ሆርሞን ኣካላትና ስሩዕ ስርሑ ክሰርሕ ብምግባር ካብ ጭንቅን ሓላኽን የድሕነና። ስለ ዝኾነ ድማ ናይ ምድቃስ ፀገም ዘለኩም ሰባት ሰላጣ እውን ክተዝውትሩ ይሕበር። ኣብ መበል 12 ንሪኦ ጥቕሚ ሰላጣ እንታይ እዩ? ሰላጣ ብምምጋብ ኣብ ኣካላትኩም ንዘሎ ቁስሊ ቶሎ ክሓውን ንባክቴርያታት ከይቃልዓን ዝገብር ዓይነት ምግቢ እዩ ሰላጣ። ስለ ዝኾነ ኣብ ሰውነትኩም ቁስሊ እንተሃልዩ እውን ሰላጣ ክተዝውትሩ ይሕበር። ኣብ መበል 13 ናይ መወዳእታ ንሪኦ ጥቕሚ ሰላጣ እንታይ እዩ? ንፀባ ጡብ ኣዶ ከይረግእን ኣብ ምቕጣንን ምሕፋስን ብምቁፅፃር ትሕዝቶ እቲ ፀባ ከይቕንስ ዝገብር ሆርሞን ኣለዎ። ስለ ዝኾነ ጡብ ተጥቡ ኣዶ እውን ሰላጣ ኣብዚሓ ክትበልዕ ዝበለፀ ዝሕበር ዓይነት ምግቢ እዩ። ስለ ዝኾነ ነዞም ክልተ ዓይነት ምግብታት ሰላጣን ኮሚደረን መዓልታዊ ን30 መዓልቲ ብምብላዕ ነዞም ዓበይቲ ጥቕምታት ክትረኽቡ ትኽእሉ ኢኹም። ካብ ዝተፈላለዩ ሕማማት ንሰውነትኩም ንምክልኻል ከምኡ እውን ካብ ዝተፈላለዩ ሕማማት ብቐሊሉ ንምውፃእ ዝሕግዙ ክልተ ብሉፃት ምግብታት ስለ ዝኾኑ ኣዘውቲርኩም ክትበልዕዎም ክሕብረልኩም ይደሊ። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ክተተባብዑናን ስድራ ክትኮኑናን ብኽብሪ ንሓትት። መደብና ናብ ብዙሓት ሰባት በፂሑ ብዙሓት ኣሕዋትና ትምህርቲ ንክወስድሉ ላይክ ሼር ምግባርኩም ይትረስዑ። ሓሳብ ሪኢቶኹም ብኮሜንት ግለጹና። ብኻሊ መደብ ብኻሊ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቀኒየለይ።